ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ እገብር። ሓደሽቲ ተኾንክን መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሳብስክራይብ ምግባር ኣይትረስዓ። እተን ኩሉ ግዜ ሳፖርት ትገብራን ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። እተን ኩሉ ግዜ ፖስት ክገብር ከለኹ ላይክ ትገብራ፣ ኮመንት ትገብራለይ ካብ መጠን ንላዕሊ እየ ደመስግነክን፣ የቐንየለይ። ሎማዓንቲ ከኣ ዝትፈትዎ ቪድዮ ሒዘልክን መጺአ ዘለኹ። ሙሉእ መዓልቲ ጥዑም ጨና ማለት እዩ። እዚ ቪድዮ ከምዚ ክሰርሕ ከለኹ ኣብዚ ኢንተርነት፣ እዚ ናይ ጥዑም ጨና ማለት ኣብዚ ኢንተርነት ኩሉ ሰብ ተዛረበሉ ፈቲነ ድፈተኽዎ እየ ደምጽኣልክን። መብዛሕትኡ ግዜ ብጣዕሚ ጥዑም ጥዑም ዝኾነ ማለት እዩ። ሶ ሎማዓንቲ ሒዘልክን መጺአ ዘለኹ ናይ ሻወር ኣብዚ ሕጂ ግዜ ድፈትዎ ዘለኹ ድፈተኽዎን ጨናን ማለት እዩ። እሱ ሒዘልክን መጺአ ኣለኹ። መጀመርታ ብናይ ነብሲ መሕጸቢ እዚ ኦለይ፣ ኦለይ ብዙሕ ኣይገዝእን እየ ነይረ። መብዛሕትኡ ግዜ ካልእ ዓይነት ባዲ ዋሽ እየ ድገዝእ ነይረ። እዚ ኦለይ ግን እዚ ኖትስ ኣብ ዘሎ ግሌዝ ክሪም ኤንድ ቫኒላ ካስተርድ ዝብል እዚ ብዙሕ ሰብ ዝዛረበሉ ነይሩ ማለት እዩ። ኣብዚ ኢንተርነት ምስ ረኣኽዎ ድሓር ግን ገዚኤ ኣይፈልጥን እየ። ኤግዛክትሊ እዚ ማለት እዩ ሊሚትድ ኤዲሽን እዩ ድብል፣ ገዚኤ ኣይፈልጥን እየ። ብቐዳማይ ወልማርት ከይደ፣ ካብ ወልማርት ብጣዕሚ ሕሱር እዩ ዋግኡ። ኣብ ወልማርት ከይደ፣ ኩሉ ግዜ ከይደ ወልማርት ከይድ ከለኹ ኦለይ ኣሎ ጥቓ ዶቭ፣ መብዛሕትኡ ግዜ እቲ ዳቭ ገለ እየ ድገዝእ፣ ካልእ ዓይነት ከኣ ገዝእ እምበር እዚ ኣይገዛእኽዎን ነይረ፣ ኣይገዚኤ ኣይፈልጥን እየ። ግን ኩሉ ሰብ ኣብዚ ኢንተርነት ምስ ተዛረበሉ ከይደ ገዚኤዮ ማለት እዩ። ካብ መጠን ንላዕሊ፣ ካብ መጠን ንላዕሊ ጥዑም ናይ ነብሲ መሕጸቢ ክስታይ እዩ። ብጣዕሚ ናይ ነብሲ መሕጸቢ ሻምፖ ብጣዕሚ ጥዑም ጨንኡ ማለት እዩ። ቅድሚ ምግዛእክን ወላ ዋልማርት ከድክን ኣብ ታርጌት ከማን ህሉ እዩ ኦለይ ኣሎ መስለኒ፣ ኣብ ኦለይ ኣብ ታርጌት። ሶ ኣብኡ ከድክን ቅድሚ ምግዛእክን ከምዚ ጌርክን ከፊትክን ጭንኦ። ሓደ ሓደ ግዜ ኣነ ድፈትዎ ከምቲ ኩሉ ግዜ ዝብለክን ንስኽን ከይትፈትዎ ስለ ትኽእላ፣ ግን ብጣዕሚ ብጣዕሚ ጥዑም ዝኾነ ናይ ነብሲ መሕጸቢ እዚ እሱ እየ ድጥቀም ዘለኹ ለንቀነ ማለት እዩ። ካብ ታርጌት፣ ካብ ወልማርት እየ ገዚኤዮ ኣነ። እዚ ኣብቲ ዲስክሪፕሽን ባክስ ክገብረልክን እየ፣ ግን እንድሕር ስክሪንሻት ክገብሮ ደሊኽን ከኣ እዚ ብጣዕሚ ብጣዕሚ ጥዑም ጨና ናይ ነብሲ መሕጸቢ እዩ። ንሱ ነዝን እያ ትጥቀም ቀኒ። እዚ ኩሉ ግዜ ድፈትዎ፣ ብጣዕሚ ድፈትዎ ናይ ቪክቶርያ ሴክሬት ፒንክ እዚ ሴል ክኸውን ከሎ እንድሕር ገዚእኽንኦ፣ እዚ ሃኒ ድብል መሕጸቢ ናይ ነብሲ ስክራብ ማለት እዩ። ብጣዕሚ ብጣዕሚ እየ ድፈትዎ። ናቱ ዘይቲ ከዓ ኩሉ ግዜ ድገዝኦ የርእየክን እየ፣ ዋላ ሎሽን ኣሎ ማለት እዩ። እዚ ባዲ ስክራብ ግን እዚ ብጣዕሚ ኣለኒ ኩሉ ግዜ እየ በቃ ኤክስትራ ዋላ ደምፅእ፣ ብፍላይ ኩፖን ድሕር ኣለኒ ገለ ድሕር ካልእ ማለት ክገዝእ ዘይደለኹ ኩሉ ግዜ ኤክስትራ ኣለኒ። እዚ ብሓድሽ ደቐምጦ ማለት እዩ። እዚ ካብ መጠን ንላዕሊ ፅቡቕ እዩ። ሓንቲ ኣብ ሻወር ስለ ዘላ እየ እዚ ኣምፅኤልክን ማለት እዩ። ኩሉ ግዜ የርእየክን እየ። እዚ ኤክስትራ ኩሉ ግዜ ኣለኒ። ብጣዕሚ ስለ ድፈትዎ ካብ ካልእ ክስታይ ድገብር መብዛሕትኡ ግዜ ዝገዝኦ ማለት እዩ። ምስዚ ገይረ እየ ሕፀብ ቀኒ ኣለሃኒ ብሻወር ካልእ እዚአን ክልቲአን ገይረ እዚኣ ሕጂ እዚ ናይ ክስታይ መሕፀብ ማለት ኩሉ ግዜ ግን እዚ ሉፋ እዚ ደርኣኹኽን እዚ ኣፍሪካን ዋሽ ክሎዝ መብዛሕትኡ ግዜ ደርእየክን እዚ ንነብስኻ ኣፅርይ ይደብረልካ። ድሓር ነብስኻ ልምፅ ምስ በለ ከምቲ ኩሉ ግዜ ዝብለክን ባዲ ኦይል ጌርና ሎሽን ጌርና ምስ ተሓፀብና ማለት እዩ። ክስታይ ክንገብሮ እቲ ጨና ሙሉእ መዓልቲ ነብስና ውዕል ድሓር ከዓ ልምፅ ዝበለ ቆርበትካ ክኸውን ማለት እዩ። እዚ ግን ኩሉ ግዜ ኣብ ኣማዞን ኣለክን ዋላ ኣብ ቲጄ ማክስ ኣብ ማርሻል ገለ ክትረኽቦ ትኽእላ ኢኽን። ግን ኣብ ኣማዞን ደሓሰረ ሰለስተ ኣርባዕተ ድመፅእ ኣሎ። ንዓይ ንደቀይ ገለ በብዓይነቱ ከምዚ ምእንቲ ሕብሩ ነናህና ንክንፈልጦ በብሕብሩ ኣለኒ ማለት እዩ። እዚ ካብ መጠን ንላዕሊ ፅቡቕ ኣፅርይ ይደብለካ። ኩሉ ግዜ የርእየክን እየ። እዚ ድሕር ኣለና ፅቡቕ ድሓር ባክተርያ ገለ ይእክብኒ፣ ከምቲ ካልእ ሉፋ ንጥቀመሉ ኣይኮነን። ሶ እሱ ገይረ መጀመርያ በቲ ደርእየክን መብዛሕትኡ ግዜ ዶክተር ብራነር ናይ ነብሲ መሕፀቢ እየ እጥቀም። ድሓር በዚ ገይረ እጥቀም። ግን ዝኾነ ዓይነት ጨና ከምታት ክንጥቀም ከለና ንከምዚ ፕራይቬት ፓርትና ገለ ወላ ሓንቲ ጨና ዘለዎ ነገር ክንጥቀም የብልናን። ከምቲ ኩሉ ግዜ ዝብለክን ክስታይ ደይብሉ ጨና ደይብሉ ሳሙና ጌርና ንሕፀብ ኣለና። ዝኾነ ነገር ከዓ ብውሽጥና ድኣቱ ከዓ ክንእቱ የብልናን። ከምኡ እዮም ዝብልዎ ሓካይም ማለት እዩ። ግን ንነብስና በቃ በዚ ጌርና ክስታይ ንገብር ማለት እዩ። በቲ ባክተርያ በቲ ሓደ ሳሙና ምስ ተሓፀብኩ በዚ ስክራብ ገብሮ ብድሕሪኡ ከዓ በዚ ጌረ ሓፅቦ ትሕፀብ ማለት እዩ። ድሓር በቃ ሙሉእ መዓልቲ ደስ እዩ ድብለካ። በቃ ልምፅምፅ ኢልካ ውፅእ ምስ በልና ሽዑ ካብ ሻወር ከምቲ ኩሉ ግዜ ድብለክን ኣፀቢቕና ከይነቐፅና ዘይቲ ተለኺና ነብስና ሎሽን ምስ ገበርና ድሓር ዋላ ባዲ ስፕሬይ ጥራሕ ጌርና ናይ ቪክቶርያ ሴክሬት ዋላ ገለ ናይ ሙሉእ መዓልቲ ጥዑም ኢኻ ጨኑ ትውዕል ጨና ከይተለኻኻ ጥራሕ ከምኡ ድሕር ጌርካ እቲ ሻወር ሩቲን ድሕር ከምኡ ጌርናዮ ማለት እዩ። ዴዶራንት እዚ እየ እጥቀም ኩሉ ግዜ እነግረክን። እቲ ሓደ ከዓ እቲ ዝረኣኹክን እጥቀም ነይረ እየ ኣለኒ ስቲል እሱ ግን እዚ በቃ ድለመድክዎ ሕጂ ሓደ ቦርሳ ከርእየክን ኢለ። እዚ ኩሉ ግዜ ኣብ ቦርሳ ኣለኒ፣ እዚ ከዓኒ ኣብ ገዛ ዝጥቀመሉ ማለት እዩ። ግን ሓደ ሓደ ግዜ ረሲዐዮ ተኸይደ ማይ ክሰቲ፣ ሶሪ፣ ደገ ወፂአ ስለ ዝወዓልኩ ድርቕ ኢለ ማይ ክሰቲ ፀኒሐ ጠጠው ኣቢለ ቪድዮ ማለት እዩ። ኤኒወይ ዲዮዶራንት እሱ እየ ዝጥቀም። እዚ ዶቭ ካብ ቀደመይ በቃ ኩሉ ግዜ እዚ ጥራይ እጥቀም ነይረ። ድሓር ግን እቲ ሓደ ብቐዳማይ ዝረኣኹ እቲ ፐርፕል እሱ እጥቀም ነይረ፣ ሽሙ ጠፊእኒ። ግን ኣብቲ ዲስክሪፕሽን ባክስ ክገብረልክን ይኽእል እየ። እሱ ወላ ሓንቲ ገለ መለ ደይብሉ ማለት እዩ። ግን ኩሉ ግዜ እጥቀም፣ ድሕሪ ረሲዐዮ ምናልባሽ ኢለ እዚ ኣብ ቦርሳ ይገብሮ ማለት እዩ። ኩሉ ግዜ ከምቲ ድብለክን ኣብ ቦርሳ ኣለና፣ ኣብ ስራሕ ሓደ ሓደ ነገር ዝድሊ ነገር ንሕዞ። ቅድሚ ሕጂ ቪድዮ ሰሪሐልክን ነይረ፣ ነዊሕ ገይሩ እዩ። እንድሕር ደልያ ኮንክን ግን ኣብ ቦርሳና እንታይ ሒዝና ከም ንኸይድ ቪድዮ ክሰርሓልክን ይኽእል እየ ማለት እዩ። እሱ ጥቀም። ካልእ እንታይ ከርእየክን ደልየ፣ ጨና ቅድሚ ምልካይና ኩሉ ግዜ ደርእየክን እቲ ጨና ንኸይከይድ ዘይቲ ኣለዎ ኦልሬዲ ነብስና። ግን እዚ ቫዝሊን ስቲክ እዚ፣ እዚ ኮኮ ሽመር ዝብል ቫዝሊን ስቲክ እንድሕር ኣብዚ ከምዚ ጌርናዮ፣ እዚ ሕጂ ኩሉ ግዜ ኣብ ቦርሳና ዋላ ክንገብሮ ንኽእል፣ ዋላ ኣብ ገዛ ክንገብሮ ንኽእል። ከምዚ ጌርና ኣብዚ ንገብሮ ምሽ፣ ድሓር ኣብኡ ስፕሬይ እንድሕር ጌርናዮ እቲ ጨና ኣይከይን እዩ። ሙሉእ መዓልቲ እዚ ስለ ዘለዎ ሙሉእ መዓልቲ ኢኻ ጥዑም ክጨኑ ትውዕል ማለት እዩ። ካልእ እቲ ቫዝሊን ናይ ነብሲ ኦይል ፈትዎ እየ። እቲ ዘርእየክን ዘይትታት እሱ ኣሎ፣ ተደጋጋሚ ከይከውን እዩ። ናይ ቪክቶርያ ሴክሬት ፒንክ ከዓ ኣሎ። ካልእ ሓድሽ ነገር እንድሕር ኣሎ ከዓ ከርእየክን እየ ማለት እዩ። ግን መብዛሕትኡ ግዜ እሱ እየ ዝጥቀም ማለት እዩ። ካልእ ኣብ መንጎ ረሲዐዮ፣ እዚ በዚ ክጅምር እንዳበልኩ፣ እዚ ናይ ኣፍ ንሕፀበሉ ካብ ኩሉ ናይ ኣፍና በቃ እዚ ብራንድ እዚ ዝፀበቐ ብራንድ እዩ። ኩሉ ግዜ መብዛሕትኡ ግዜ ርእየክኒ ኩሉ እየ ዝጥዕሞ ማለት እዩ። እዚ ከምቲ ምርር ዝበለ ክስታይ መሕፀቢ ኣፍ የብሉ፣ መሕፀቢ ኣፍ ኣይኮነን፣ ኣይመረካን እዩ ብጣዕሚ እዩ። ብፍላይ ምሸት ሕጂ እዚ ጌርካ እንድሕር ብኡ ተሓፂብካ ሓዲርካ፣ ኩሉ ግዜ ዝነግረክን ኣፍካ ኣይጨኑን እዩ፣ ንኩላህና ፋሚሊ ገለ ማለት እዩ። እዚ መብዛሕትኡ ግዜ እዚ ቀጠልያ ሕጂ እዚ ፍሬሽ ብረዝ ዝብል እዚ ኦሪጂናል እዚ ነይሩ መጀመርያ፣ እሱ ሕጂ ገዝኦ ኩሉ ግዜ ማለት እዩ። ደሎ ከዓ ክስታይ ክብሎ ኢለ፣ እዚ ከዓ ኦቨርናይት ምሸት ክንገብር ከለና ዋላ እዚ ጥራሕ ተጌርና ዋላ ሓንቲ፣ ግን ኣነ ብጣዕሚ ስለ ዝፈትዎ ኩሉ እየ ድፍትኖ ማለት እዩ። እዚ ፒንክ ርእየክን ነይረ፣ ኩሉ እቲ ደሎ ስፓርክል ዘለዎ ርእየክን ነይረ። ብጣዕሚ ብጣዕሚ ዝበለፀ ናይ ኣፍ መሕፀቢ እዚ ደጊመ ደጋጊመ ድርእየክን፣ ኣፍካ በዚ ተሓፂብካ ሓዲርካ ንንግህኡ ኣፍካ ኣይጨኑን እዩ። ብጣዕሚ ፅቡቅ ዝኾነ እዚ ክትገዝኦ የተባባዓክን ዋላ ንፋሚሊ ማለት እዩ። ካልእ እዚ ከዓኒ ሕጂ እዚ ገዚአ ይፈልጥ፣ እዚ ግሪን፣ እቲ ሓደ ግሪን እየ ዝገዝኦ ነይረ። እዚ ግን እዚ ድራይ ማውዝ ዝብል ከዓ ክጥዕሞ ኢለ ከዓ ኣምፀዮ ከዓ እሱ ማለት እዩ። ሓደ ሰሙን ወይ 6 መዓልቲ ገለ ገይሩ እዩ ካብ ድገዝኦ። እዚ ከዓኒ ድራይ ማውዝ ገለ እዩ ድብል። እዚ ከዓ ቀትሪ ገብሮ ንኸፍትኖ ኢለ እየ እምበር፣ እዚ ኦሪጂናል እዚ ሓደ እዚ ወይ እቲ ፒንክ ድኾነ እንድሕር ገዚእናዮ፣ እዚ ብፍላይ እዚ ኦሪጂናል ፍሬሽ ብረዝ ዝብል እዚ ብጣዕሚ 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 ፅቡቅ ስለ ዝኾነ ነዚ ክትገዝኦ እየ ዘተባብዓክን። ኩሉ ሓደ ማለት እዩ። ኤኒወይ ብፍላይ እዚ ግን እቲ ኦሪጂናል ኣፍካ ኣይጭኑን እዩ። ስራሕ ክንከይድ ከለና ወይ ክንወፅእ ከለና ከዓኒ በሊዕና ሰቲና ምስ ወዳእና ምስ ብራሽ ጌርና ንሱ ምስ ተገፅገፅናዮ ሓደ ፍርቂ ሰዓት ኣብ ኣፍና ዋላ ሓንቲ ነገር ከይእተና ከዓ ኣብ ስራሕ ገለ ከዓ ከይተሰከፍና ሙሉእ መዓልቲ ጥዑም ክንጭኑ ንውዕል ማለት እዩ። ኣብቲ ንኣሽቱ ከዓ ኣሎ ኣብ ቦርሳና ክንገብሮ ንኽእል ኢና። ሓደ ሓደ ግዜ ሙሉእ መዓልቲ እንድሕር ኣብ ስራሕ ትውዕል ኮንካ ብራሽ ንእሽተይ ብራሽ ጌርካ ብኡ ጌርካ ምስ ጎፅጎፅካዮ ከዓ ከይተሰከፍካ ፅቡቅ ትውዕል ማለት እዩ። ድሓር ኩሉ ግዜ እንድሕር ንገብሮ ኮይና፣ ፍላስ ንገብሮ ኮይና፣ እቲ ዋተር ፍላሰር ደረኣኹ እንድሕር ንገብሮ ኮይና ከዓኒ ሙሉእ መዓልቲ ጥዑም ክንጨኑ ንውዕል ማለት እዩ። ካልእ እንታይ ከርእየክን ደሊ ኣብዚ፣ እዚ መብዛሕትኡ ጨና ደምፃልክን ከምቲ ዝብለክን ኩሉ ሰብ ተዛረበሉ ክብለክን ከለኹ እቲ ላቭ ኣይላንድ እንድሕር ትሪኣ ኮንክን ቅድሚ ሕጂ ናቱ ሓንቲ ካብአን ትፈትዎ ጨና ኢለን እዚ ስቲኪ ዴትስ እዚ ኣርእየክን ነይረ። እዚ ባዲ ስፕሬይ ማለት እዩ ካብ ላሽ። ላሽ ሕጂ ኣብ ሞል ከይድክን ትረኽብኦ ክስታይ ማለት እዩ። ቀደም ኣይፈልጦን እየ ነይረ ከምቲ ድበልኩኽን ማለት፣ ዋላ ፈልጦ ሪኦ ነይረ ክኸውን ግን ኣይከየን እየ ነይረ። ግን ካብ መጠን ንላዕሊ ፅቡቅ እዚ ናይ ባዲ ኦይል፣ ናይ ሎሽን፣ ናይ ጨጉሪ ዋላ ገለ እዩ ዘሎ። እዚ ስቲኪ ዴት ብጣዕሚ ብጣዕሚ ክስታይ ነይሩ። እዚ ኢንተርኔት በቃ ኩሉ ሰብ ተዛረበሉ ነይሩ። ሓንቲ ካብተን ናይ ላቭ ኣይላንድ ክስታይ ስለ ዝገበረቶ ገለ ተባሂሉ፣ ግን ብጣዕሚ ከዓ ጥዑም እዩ። በቃ ብጣዕሚ ጥዑም ጨና እዩ እዚ። ሓዋዊስና ምስ ረሲዐዮ ሎንግ ታይም ኮይኑ ምስ ምንታይ ገይረ ከም ዝሕውሶ ነበርኩ እዚ። ኤኒወይ ሕጂ ከዓኒ ካልእ ሓንቲ ካብአን ከዓኒ ናይ ፌቨሬት ጨና ኢለን ይሓትወን። እዚ ምስ በላ ሽዑ ኩሉ ሰብ ገዝኦ። ግን ናይ ብሓቂ ከዓ ጥዑም ስለ ዝኾነ እዩ ኩሉ ሰብ እንድሕር ገዚኡ፣ ኩሉ ሰብ ተዛሪብሉ፣ ስለተዛረብሉ ጥራሕ ደይኮነ ፅቡቅ ስለ ዝኾነ ሰብ ፈቲኑ ፈቲኑ እንድሕር ፅቡቅ ደይኮነ ስታይ የብልኒ። ኤኒወይ ሕጂ ከዓኒ ሓንቲ ካብአን ከዓኒ ፌቨረት ከዓ ኢሉ ክስታይ ዝበለቶ ከዓኒ እዚ ማለት እዩ። እዚ ሕጂ ከይኣሊ ኣለኒ ማለት እዩ። እዚኣ ዝነበረትኒ ቡጂ ማርሽሜሎ፣ እዚኣ ከዓኒ ካብ ፍለር ከዓኒ እዛ ሄቪ ክሬም ትብል ከዓ እዚኣ ኣይነበረትንን፣ ለንቀነ ገዚአዮ ማለት እዩ። እዚ ሄቪ ክሬም ክልቲአን እዚአን እንድሕር ሰርች ጌርክንኦ፣ እዚኣን እዚኣን ማለት እዩ። ብጣዕሚ ኩሉ ሰብ ዝዛረበሉ ዘሎ ሓዊስካ እዚኣ ማለት እዩ። እዚኣ ሎሽን ከዓ ቅድሚ ሕጂ ደረኣኹኹን ስለ ዝኾነ ዝነበርኩ ከዓ እዚ ስትራበሪ ድሪም ድብል ከዓ ምስዚ ኸይዱ እዩ። ናይ ብሓቂ ምስዚኣ ትኸይድ ነይራ ማለት እዩ። እዚአን ክልቲአን ሎሽን እዚ ተረኺኻ እዚኣ ክልቲአን ብሓንሳብ ብጣዕሚ እየን ዝኸዳ። ቅድሚ ሕጂ ኣርእየክን ነይረ። ደሓር እዚ ፍለር ከዓኒ እዚ ምስዚ ከዓ ብጣዕሚ ጥዑም ክልቲኡ ከዓኒ ማለት እዩ። ሕጂ ለንቀነ ገዚኡ እዩ ምስዚ ኾን ማለት እዩ። ሰርች ገብር እየ፣ ከምዚ ጥዑም ቪድዮ ከምፃልኩም ከለኹ ጥዑም ምጭናው። እዚ ከዓ ብጣዕሚ ብጣዕሚ ናይ ብሓቂ ክልቲኡ ከዓ ብሓንሳብ እዩ ዝኸይድ። ብጣዕሚ ጥዑም ጨና ከዓ እዚ ምስዚ ሓዊስና ክልቲኡ፣ እዚ ናይ ኬኣሊ ናይ ሓፍቲ ሁዳ ቢዩቲ እዚ ጨና ማለት እዩ። ክልቲኡ ካብ መጠን ንላዕሊ እዚ ከዓ ጥዑም፣ በቃ ብጣዕሚ ጥዑም ትጨኑ። ኤኒወይ እዚአን ከዓ ክልቲአን ገዝኦ ትኽእላ ኢኽን። ሕጂ እዚ ኣብ ሲፎራ እዩ ዘሎ፣ ወላ ክልቲኡ እዚ ማለት እዩ። ወላ ንእሽተይ ክትገዝኣ ትኽእላ ኢኽን፣ ትቐጢን ምሻሎ ኣብ ቦርሳኻ ተእትዎ። ሕጂ ከማን ኣነ ከምኡ ክገዝእ እየ፣ ምክንያቱ መብዛሕትኡ ግዜ ኣብ ንስራሕ ሒዘዮ ጨና ገለ ስለ ድኸይድ፣ እዚ ኩሉ ሒዘ ከይኒ ጸጸኒሕካ ምሻሎ ጽንሕ ኢልካ ፍሬሽ ክትከውን ደስ ዝብለካ። ንእሽ ንእሽ ዝበለ ተገዚእና ጽቡቕ እየ ዝብል። እዚ ፍለር ከዓኒ ብጣዕሚ ጽቡቕ ብራንድ እዩ፣ ባዲ ስፕሬይ ወላ ጨና ከዓ ኣሎ። ሕጂ ጨና ገይሮም እዮም። ኤኒወይ ቅድሚ ሕጂ እዚኣ ኣርእየክን ነይረ ማለት እዩ። ካብ ፍለር እዚኣ እዚ ቫኒላ ስኪን ቅድሚ ሕጂ እዚኣ ኣርእየክን ነይረ። ብጣዕሚ ብጣዕሚ ጥዑም፣ ኩሉ ሰብ ዝዛረበሉ ዝነበረ ናይ ባዲ ስፕሬይ ማለት እዩ። ሕጂ ተወዲኣሳ እዚኣ ከዓ ብጣዕሚ ስለ ዝፈትዎ እዚኣ ከዓ ገዚአ ማለት እዩ። እዚ ሕጂ ኣብ ቦርሳ እየ ዝገብሮ። ኣብ ስራሕ ገለ ክኸይድ ከለኹ ዋላ ኣብ ዝኾነ ቦታ እንድሕር ከይደ ከይተለኸኹ ዋላ ተወፅየ፣ መብዛሕትኡ ግዜ ተለኽየ ድወፅእ፣ ተሓፂበ ስለ ዝወፅእ፣ ግን ፀኒሐ ከዓኒ ከምዚ ጌርካ ከዓ ፍሬሽ ትገብሮ ማለት እዩ። ብጣዕሚ ጥዑም ጨናታት እዩ እዚ። ሕጂ እዚኣ ቁሩብ ተሪፋታ ስለ ዝኾነት እዚኣ ከዓ ገዚአ እያ ማለት እዩ። ብጣዕሚ ጥዑም እዚ ሲምፕል ኣውዲቐ እዩ። ሲምፕል ኮይኑ ጥዑም ጨና እዩ እዚ። ሶ ከምኡ ጌርና ሙሉእ መዓልቲ ጥዑም ክንጨኑ ንውዕል ማለት እዩ። እቲ ደረኣኹኽን ናይ ክስታይ እዚ ናይ ኦለይዝ እንድሕር ክስታይ ጌርክንኦ ብኡ እንድሕር ተሓፂብክን ባዲ ኦይል ጌርና ሽዑ ስክራብ ምስ ገበርና ነብስና ዝኾነ ዘይቲ ናይ ነብሲ ጌርና ሎሽን ንገብር ሽዑ ማለት እዩ። ሎሽን ጌርና ደሓር እዚ ከዓ ንገብር። ራይት ኣወይ ነብስና ከይንቐፀ ባዲ ኦይል ክንገብር ኣለና። ደሓር እዚ ጌርና ዋላ ኣብዚ ከምዚ ጌርና ማለት እዩ። ከምዚ ጌርና ደሓር ኣብኡ ስፕሬይ ምስ ገበርናዮ ሙሉእ መዓልቲ ጥዑም ፅቡቅ ክንጨኑ ንውዕል ማለት እዩ። ካልእ በቃ እዚ ይመስለና ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክን ክትኮና ተስፋ ገብር። ሓድሽቲ እንድሕር ኮንክን ወይ ሳብስክራይብ እንድሕር ደይገበርክን ኣለኽን ስጋብ ሕጂ ንሪኢኽንኦ ሳብስክራይብን ላይክን ከይገበርክን ኣይትውፃ። ብጣዕሚ እየ ደመስግነክን። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና። ባይ።